ኣዝዩ ደሕፍረካ ስነ ጥበባዊ እንተሎ እቲ ማይናስ ዝበሃል እዩ። ወይ፣ ኣምነካኒ። ማይናስ ድዩ ገለ ዝብል ስኑ ጓሃማም ገለ። ሎሚ ካልኣይ መዓልትኻ ከማ። በቃ ማይናስ፣ ክላስ ዘይብሉ በቃ ኩሉ ማይናስ። ስራሕ ዝበሃል የብልካን፣ የብልካን፣ ንፈልጠካ ኢና፣ ጥሙይ። ገይሩ ናይ ባህሉ ገዲፉ እዚ ናይ ራሻይዳ ተዋስኦ ገይሩ፣ ሽልማት ኣምፂኡ ዶ ገለ ዶ ዝብለካ። ወዲ ሹቐይ፣ ሃለፍታ ገብረልካ ኣሎ። ኣይ፣ ሕድ ትስኢካ ኣክትኻ ምቕያር ገለ እዚ። መመንጢልካ እንዲኻ ኣምፂእካና እዘን ቃላት። ኣብ ኤርትራ ንዓይ ኣርት መይቱ እዩ። ዋ፣ ኣታ ታይ እዩ ጥዑይ ድዩ? ታይ ዝብለን ደሎ እንታ? ክንደይ ዓመት ገይረ ኣለኹ ካብ ዝገዝኡ። ኪድ ብቁጽ በል፣ ዓሶ። ዓሶ ጠፍኣ እዛ ዓዲ። ባህሊ ዝጽይቕ፣ እንዳሰሓቐ ሕብረተሰብ ዘበላሹ። ናይ ኤርትራ ሙቪ ገለመለ ቀደም ገዲፈ እየ። ኣነ ኸ እንታይ ኮይኑ እዩ እዚ ቪውስ ድጎድለኒ ዘሎ? ኣይርእየን። ክንደይ ዓመት ገይረ ኣለኹ ካብ ዝገዝኡ። ኦይ፣ ሓቃ እንድያ ደኣ እዛ ዩቲበይ ምኽያት ክትኣቢ። እቲ ስነ ቀንጠብጠብ ኣብ ዓዲ ተላመድኩሞ፣ ኣብ ኣዲስ ኣበባ፣ ኣብ ኡጋንዳ ኮንኩም ክትደግሞ ንሪኦኩም። ከማን እዞም ዓለምቲ ፈሊጦም እዮም ኣወዳት በይንና ኣዋልድ በይንና ድገብሩና። ብሓንሳብ ተዝገብሩናስ ከመይ ሓዊ ምተፈጥረ ኢልኩም እስከ ትሓስቡ? ሓቆም እዮም። ምኽንያቱ ሳዋ ክትከይድ ከለኻ ኩሉ ስምዒታት እዩ ዝልዕል። ናይ ናፍቆት ስምዒት ላዕሊ ድይብ፣ ናይ ጭንቀት ስምዒት ላዕሊ ድይብ። ብኡ ከዓ እቲ ናይ ክስታይ ከዓ ይዓቢ። ብሓንሳብ እንተዝገብሩና ነይሮም ኣዋልድን ኣወዳትን ኩልና ኣብ እንዳ ሳልሳይ እንተንቕመጥ ነይርና፣ ኩልና ከምዛ ሳርቶ ቲክ ቲክ ቲክ። ሽዑ መራሒ ሓይሊ መፂኡ፣ ዮናስ ምሕረተኣብ ኣበይ ኣሎ? ይሰፊ ኣሎ፣ ይሰፊ። ኣብቲ እንዳ ኣዋልድ ኬድካ ከዓ ኣስቴርከ ትስፈ ኣላ፣ ትስፈ ኣላ። ሕጂ ከዓ ናይ ሳርቶ ትፈትዉ ኢኹም ማለት እኮ እዩ። ናይ ስፌት ትፈትዉ ኢኹም። ሓደ ግዜ ኣደይ ለምለም ዝበሃል ኣለዋ ኣብቲ ጎረቤትና። ወደን ብመስተ፣ ብባእሲ፣ ብስርቂ ትንፋሰን ኣምሊቕወን። ሕጂ በቃ ዝገብሮ ይእሰር፣ ይወፅእ፣ ይፍታሕ፣ ይእሰር፣ ተረንሽዋ ኮይኑ። ሕጂ ሓደ ግዜ ጎይታ ተቐቢሉ። ሕጂ ጎይታ ምስ ተቐበለ ነደይ ለምለም መፂኦም እንታይ ይብልወን? ዋ፣ ኣትን ኣደይ ለምለም፣ ወድኽን ደኣ ጎይታ ተቐቢሉ፣ እሱ ደኣ ቅበልወ፣ እሱ ኸ ቅበሎ ዶ? ድሒሩ ከምቲ ካብ ቤት ማእሰርቲ ድእሰር ይፍታሕ፣ ካብ ጎይታ ኸኣ ተቐቢሉስ እንደገና ኸኣ ተጣይሱ። ብድሕሪኡ እንታይ ይብልወን? ኣትን ኣደይ ለምለም፣ እዚ ወድኽንሲ ኣዋፂእና ሱዳን ደይንሰዶ? ኣዋፂኦም ከኣ ካብኡ መልስዎ። ሓደ ግዜ ሓደ ዓቢ ሰብኣይ ወዲ 80 ዓመት ይጓዓዝ፣ ካብ ዓዲ ንኸተማ ይኣቱ። ሕጂ ኣብ መገዲ ሓደ ዶክተር ይረኽቦ። እቲ ዶክተር ከኣ ካብ ዓዲ ንኸተማ ይኣቱ። ክልቲኦም ብሓደ እንዳኸዱ ከለዉ እንታይ ይብሎ እቲ ዶክተር? ኣቦ፣ ናበይ ገጽኩም ኢኹም? ናብዛ ትሪኣ ዘለኻ ከተማ ናብኣ እየ ድኸይድ ዘለኹ። እሞ እዚ ኩሉ ጉዕዞ ካብ በይንኹም ትኸድዎሲ እንዳዕለልና ዘይንኸዶ? ጽቡቕ መገዲ ደኣ እንዳዕለልካ እዩ ድውዳእ እምበር ጽቡቕ ኣለኻ። እሞ ኣቦ፣ ኣነ ዶክተር እየ፣ ንስኹም ከ እንታይ ኢኹም? ኣነ ደኣ ሓረስታይ። ጽቡቕ፣ ሕጂ፣ እንዳዕለልና ምእንቲ ክውድኣልና እቲ መገዲ፣ እስኹም ሕቶ ሕተቱኒ። ስለ ዘይተማሃርኩም ከኣ፣ እስኹም ዝሓተትኩምኒ እንድሕር ደይመለስክዎ፣ 100 ናቕፋ ክበኩም እየ። ኣነ ሓቲተኩም እንድሕር ደይመለስኩማ ከኣ፣ ሓንቲ ናቕፋ ትቡኒ። ኦይ፣ ኣታ ወደይ ከይውጽዓካ፣ ኣነ ሓቲተካ ተደይመሊስካዮ 100 ክትበኒ? እወ እህበኩም፣ ምኽንያቱ ደረጃና በበይኑ ስለ ዝኾነ። በል ጀምር ሕተተኒ ንስኻ። ኖ፣ ኖ፣ ንስኹም ተዓብዩ ንስኹም ሕተቱ። ኣይ፣ ንስኻ ደኣ ሕተት። ኖ፣ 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 ንስኹም ተዓብዩ ንስኹም ሕተቱ። ሓራይ፣ መቸም 2 ኪሎ ሜተር ብስኹም ሕተቱ ከይዶም ይኾኑ እዮም። ደሓር በል ሕዝ ወደይ ክሓተካ እየ። ሸሞንተ ዓይና፣ 12 እግራ፣ ትሽዓተ ኣፍንጫኣ ፍለጠለይ። እስከ ድገሙለይ ኣቦ። ሸሞንተ ዓይና፣ 12 እግራ፣ ትሽዓተ ኸኣ ኣፋ። እ? ኣቦ፣ ናይ ብሓቂ ከምኡ ዓይነት እንስሳ ድያ? እንድዒ። ሰብ ድዩ? እንድዒ። እሞ እስከ ድገሙለይ። ሸሞንተ ዓይና፣ 12 እግራ፣ ትሽዓተ ኣፋ። ሕጂ ግን ክንህፍትም ኢና፣ ክንረብሕ ኢና፣ ክንበልዕ ኢና፣ ክንቁርጥም ኢና፣ ኩሉ ክንረኽቦ ኢና፣ ናብኡ ገጽና ኢና ንኸይድ ዘለና። ይግበረልና። ኣሜን፣ ኣሜን ዝወደይ። ሓደ ኸኣ ለይቲ ተሲኡ፣ "ረጊጻትኒ፣ ረጊጻትኒ፣ ረጊጻትኒ" ጥራሕ እዩ ድብል። ዋእ፣ ኣዲኡ፣ "በስመ ኣብ በል በጃኻ፣ በስመ ኣብ በል፣ በስመ ኣብ በል።" ንጽባሒቱ ኸኣ እድቅስ ሰዓት 1 ክትከውን ከላ፣ "ረጊጻትኒ፣ ረጊጻትኒ፣ ረጊጻትኒ።" ዋእ፣ እንታይ እያ ትረግጸካ? በጣሕ። እዋይ ዝወደይሲ ገለ ጋኔን ኣትይዎ ኣሎ። ብድሕሪኡ ኸኣ "ረጊጻትኒ፣ ረጊጻትኒ።" እንታይ እያ ትረግጸካ? ኤነትረ። ምስ መረራ ናብ ሓደ ፈላጥ ወሲዳቶ። ናብ ሓደ ጠንቋላይ። እቲ ጠንቋላይ ከኣ ኣብዚኣ ክታብ ኣሲሩሉ። ክታብ ኣሲሩሉ። ብድሕሪኡ ረጊጻትኒ የለ፣ ዓምጢቓትኒ የለ፣ ኤነትረ የለ፣ ቦጥ የለ፣ በጣሕ የለ። እቶም ደቂ ገዛውትስ ገሪሞም፣ "ኣታ እዚ ገዲፍዎ፣ እዚ ጠንቋላይስ እንታይ ኣሲሩሉ ኸውን?" ኢሎም ደቂሱ ከሎ እታ ክታብ ወሲዶማ። ግንጽል፣ ግንጽል፣ ግንጽል ተበሉ ክንድዚ ድኸውን ወረቐት። እንታይ ድብል ጸኒሕዎም ኣብኡ? "ዓባይ መኪና በዚ ምሕላፍ ኣይፍቀድን እዩ።" ምስ ድርሰት ኣተኣሳሲረ መጺኣትለይ ሕጂ። ሓደ ደራሲ ንሓደ ተዋሳኣይ፣ "እዚኣ እሞ እንካ ኣንብባ" ኢሉ ምስ ሃቦ፣ ኣብቲ ናቱ ዝተዓደሎ ገጸ ባህሪ እንታይ ድብል? "ትኽ ኢልካ ናብ ሓደ ጉድጓድ ክትኣቱ ኢኻ፣ ኣብኡ ኣንበሳ ክጸንሓካ እዩ፣ እቲ ኣንበሳ ክጎየካ እዩ፣ ክትሃድም ኢኻ" ኢልዎ። ኣንታ ክቡር ደራሲ፣ እዚኣስ ኣነ ኣንቢበያ ኣለኹ፣ እቲ ኣንበሳ ከንቢብዋ ኸውን ዶ? የቐንየለይ። መዓልኩም። መዓልኪ። ወይነ ወደኮይ። ኣቲ ጓል እማይ። እዋይ በይን ሓወይ። እዋይ። እወይነ ዘይመተ ዝራኸብ ኣታ በይነ። ራኸብወ። እዋይ በይን ሓወይ። ንሕና ድማ ሻቒልና። ሻቒልኩም። ኣነ ኸኣ እያ ስኢነ ጃጅየ። ትጃጅውወ። ሓወ ስኢነ ጃጅየ በይን ሓወይ። ኣይ ጃጃዊት እንዲኺ በለጸተይ። ጀርባዕባዕ ክትብሊ መዓት ኢኺ። በይን በይን ኣቢልካ ኸዳ ኣብዚ ኣተኻ። ሃንደበት እዩ ክሽቅጥ ኢለ ምስ ኣተኹ ንኸተማሲ ከብደይ ተረሚጨ። ኣብዚ ሕክምና ምስ መጻኹ ኸኣ ስርምጭናኻ ከቢድ እዩ ደሎ፣ ዳንጀር እዩ ደሎ ኢሎምኒ። ክትድቅስ ኢኻ ኢሎምኒ ብዘይሓሰብክዎ። እዋይ እዛ ዓለም እዚኣ እወ። ዋይ እዛ ዓለም እዚኣ እወ። ኣይወ ዝፍጥረትና። ኣይወ ዝፍጥረትኩም። እዋይ። እዋይ። ንሕና ድማ ኣብ ኩሉ ቦታ ደሊና ተቐብጭና። ተቐቢጩ። እወ። እወ። ዒላ ሽኮር። ዒላ ስዩም። እወ። ዲጋ ምላሹ። እወ። ኣብ ኩሉ ደሊና ተቐብጭና እዩ። ዶ? ኣማሲኡሲ ጸላም ደርሆ ሓሪድና ቁንቁል ኣፋ ነቒትናያ ግዲ። እንታይ ተኾነ እሱ? ኣይበልኹ ኢልካ ተወጻኻ ኢልና እንዳልና ኣተወደኮይ። ኣይ፣ ደርሆሲ ኣይ ባሕረኛ ኮይኑሲ ሰብ ሙሉእ ካብ ቀላይ ከውጽእ? እሞ ኸኣ ብህይወቱ ከይከውንሲ ዝሞተ ደርሆ። ደርሆስ በሊ ካብ ብመዓስ እዩ ሓይሊ ባሕሪ ተወዚዑ? ሓደ ኸኣ በዛ ዓዲ ጥልያን ከይዱ፣ ኣጋጣሚ ጋሻ እዩ ነቲ ዓዲ፣ ኣብ ሓደ ቤት መግቢ ይኣቱ። ኣብ ሓደ ቤት መግቢ ምስ ኣተወ፣ ኣብዚ ጎኑ ሓደ ጻዕዳ ነይሩ፣ እሱ ኸኣ በዚ ኮይኑ ሽሮ ኣዚዙ፣ እቲ ጻዕዳ ኸኣ ፓስታ ኣዚዙ። ሕጂ እቲ ጻዕዳ እንታይ ይብሎ? "ቦኖ ፔቲቶ።" እሱ ኸኣ ግርማጼን ዓንዱ መን ሽምካ ዝበሎ መሲልዎ። በሊዖም፣ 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 በሊዖም ይኸዱ። ካልኣይ መዓልቲ ኸኣ መጽእ፣ እቲ ጻዕዳ ኣብኣ፣ እሱ ኸኣ ሽርኡ። ጻዕዳ፣ "ቦኖ ፔቲቶ። ትማሊ እኮ ነጊረካ፣ ግርማጼን ዓንዱ ምሽ ኢለካ።" መቸም ከምዚ እንዳተባሃሉ ንዕሩኽቱ ረኽቦም ሽዑ። ሓደ ጻዕዳስ ኣሎ። ኩሉ ግዜ "ቦኖ ፔቲቶ" ብለኒ፣ ግርማጼን ዓንዱ ብሎ። "ቦኖ ፔቲቶ፣ ግርማጼን ዓንዱ።" ኣንታ ፋራ፣ መን ሽምካ ኣይኮነን እኮ ኢልካ፣ ብሩኽ ምሳሕ ማለት እኮ እዩ። ከምዚ ንሕና ክንበልዕ ከለና ንቐደም ንብል፣ እሶም ከኣ መግቢ ክጅምሩ ከለዉሲ "ቦኖ ፔቲቶ" እዮም ዝብሉ። ከምኡ ማለት ድዩ? እሞ ቀዲመዮ ደሓን ከምኡ ዘይብሎ ከይደ ኢሉ እዚ ወዲ ብጉያ ከይዱ ኣብቲ ቤት መግቢ ቀዲምዎ ጸኒሑ፣ መግቡ ኣዚዙ፣ ወዮ ጻዕዳ መጽእ፣ ሓውና "ቦኖ ፔቲቶ" እብሎ ንጻዕዳ፣ ጻዕዳ ኸኣ "ግርማጼን ዓንዱ።" ትግርኛ ምሂርዎ። ኣነ ድማ ንዘማች ክሓቶ ደልየ ዘለኹ፣ መጀመርታ ቅድሚ ንሜዳ ምውጻእካ ወይ ገድሊ ቅድሚ ንሜዳ ምውጽኦም ዝነበረ ደርፍታት ዝሑል እዩ ነይሩ። ንኣብነት፣ ኣስላማይ ክስታናይ ወዲ ቆላ ደጋ፣ ንምኽሪ ጸላኢ ኣይትሃቦ ዋጋ፣ ከምዚ ነይሩ። ሜዳ እትው ምስ በልኩም ግን ነዚኣ ከቐልጥፋ ዝኸኣለስ እንታይ ኮን ይኸውን? እዚኣ ትገርመኒ። ብዝሑል ተበጊስናስ ኣብ ሜዳ እንታይ እዩ ነቲ ቴምፖ ኣቐልጢፍዎ? ከባድ ሕቶ እንድያ እዛ ናይ ማይናስ። ግን ብሓንቲ ቃል ክትምልሳ ትኽእል ኢኻ። እቲ ሽዑ ዝነበረ ዕድመን ወንን፣ እቲ ዕድመ ናይ መንእሰይን እቲ ወንን፣ እቲ ድሕሪ ነፍሲ ወከፍ ኲናት በሎ፣ ውግእ በሎ፣ ካልእ ስራሕ በሎ ዝካየድ ዝነበረ ጸወታታት ናይ ጓይላ፣ ናይ ኩሉ ብሄራት ማለት እዩ። ሕጂ እንድሕር ኣዝሒልካዮ ገዲፎሞ እዮም ዝወጹ። ናይ ግድን። ስለዚ ስፒድ ኦፍ ላይት ክትገብሮ ኣለካ። ጥዋዕ፣ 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 ጥዋዕ። ናይ ብሓቂ። ምኽንያቱ ኣብ ጥቓ ተኹሲ ኮንካ ትደርፍ እንተለኻ ግድን ኢኻ ዓው ክትብል፣ ግድን ኢኻ ክትቅልጥፍ። ኣብ ዝሑል ኩነታት ከኣ ትዝሕል። ብኸመይ ተረጋግጾ? ኣብ ሜዳስ እንታይ ኮይኖም እዮም ቀልጢፉ? ሽዑ ናጽነት ከይከውን ተጸቢናዮ። ርእይ ተበልካስ ኣብ ናጽነት ሽዑ ኣብ ጎላጉል ሳሕል ኣብ ማዕደሪኤኪ ሚሊታሪ ክዳን። ስለዚ ኩሉ ግዜ ከምኡ እዩ። እንተ ሃዲእካ ትሃድእ፣ ሙዚቃ ከምኡ እዩ። ሕዙን ሰብ ኩሉ ግዜ ይቋዝም። ስለምንታይ ደን ኣብ ቀብሪ ዶ ቅልጡፍ ድበኽያ ኣለዋ እየን? እውይ፣ ኣታ ውስጣዊ ኣይከውንን እዩ። ከከም ኩነታቱ ኢኻ ትኸይድ። ንሓንቲ ሰበይቲ፣ "ዋ፣ ኣንትን ኣደይ ትዕበ፣ እዞም ተጋደልትስ እንታይ ኮይኖም እዮም? እዚ ጓይልኦምሲ ቅልጡፍ፣ ቅልጡፍ፣ ቅልጡፍ" ምስ በልዋ፣ ኣምሓሩ ከይመጽዎም ኣርእይ፣ ኣርእይ፣ ኣርእይ ኣቢሎም ክኸዱ።